ኣድማዕቲ ሕድሪ ሃገር፣ ዋልታ ሃገር፣ ንቐውም ሓደ ኣብ ቅድመ ግንባር። ዋልታ ሃገር፣ ናይ ደገን ናይ ውሽጥን ተጻይ ንከላኸል። ንሰላም ንራህዋ ንዋደቕ ንምክት ንሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። ሰላም ኣብ ውሽጢ ሃገርና ወጻእን ትርከቡ ዝኸበርኩም ተዓዘብቲ መደብ ዋልታ፣ ከመይ ኣለኹም? እዚ ከምቲ ልሙድ ቅያን ጅግንነትን ሓይልታት ምክልኻል ኤርትራ ሒዙልኩም ዝቐርብ መደብ ዋልታ እዩ። ንሎሚ እውን ምሳኹም ንኽንጸንሕ ምድላዋትና ኣጻፊፍና ኣብ ሰዓትና መጺና ኣለና። መደብና ጀሚሩ ክሳብ ዝዛዘም ምሳና ክትጸንሑ ብኽብሪ ይዕድም። ሰላም ቅያታትካ ዝደጋግም ሃረመን ተጓዘ መንበሳ ምስጋና እንዳኣሉ ሃረም ንኽብለካ ሳኣንዛ ምቓሉ ሳኣንዛ ምቓሉ ሃረመይ ሃረመይ ፍሽኽታኻ ጽራ ሰማይ ኮይኑ ሃረመይ ዕውር ዘመን ምስ ተኸፍተ ዓይኑ። ሃረባ ዓሻ ድሙቕ ኣብነት ዝዓለም፣ ኣብነት ዓለም። ኣኻ ሃረባ ዓሻ ድሙቕ ኣብነት ዝዓለም። ኣብ መፋርቕ ወርሒ ጉንበት ኢና ዘለና ክቡራት ተዓዘብትና። ወርሒ ጉንበት ክንብል ከለና ሓደ ካብቲ ካብ ልቢ ኩሉ ኤርትራዊ ዘይሃስስ ዝኽሪ ክቡር ዕለት እዩ። እቲ ምንታይስ ብደም ጀጋኑ ዝመጸት ናጽነት ዝተበሰርናላ ታሪኻዊት ዕለት ስለ ዝኾነት። እምበኣርከስ ናይ ሎሚ መደብ ዋልታ ትሕዝቶና እውን ኩሉ ነዚ ክቡር ዕለት ዘንጸባርቕ ይኸውን። ካብ ስፍራ ጀጋኑ ማለት ካብቶም ሓጹር ሃገር ዝኾኑ ኣባላት ሓይልታት ምክልኻል ኤርትራ ነዚ ክቡር ዕለት ዘንጸባርቕ ናይ ዮሃና መልእኽቲ ኣመሓላሊፎም ኣለዉ። ከም ፈላሚ ትሕዝቶና ቀሪብና ኣለና። እሞ ንመላእ ህዝቢ ኤርትራን ሓይልታት ምክልኻሉን ርሑስ በዓል ናጽነት እንዳበልና ናብዚ ተዳልዩ ዘሎ ቀዳማይ ትሕዝቶና ክብለኩም እየ። ሰናይ ምክትታል። መልእኽቲ ዮሃና ሓይልታት ምክልኻል ኤርትራ ኣብዚ ቅንያት እዚ። ንዘመናት ኣዒንቲ ፍትሒ ደፊኑ ኣብ ገዛእ ምድርና ዋና ክኸውን ዘንቀደ ምርኡይ ዓማጺ ኣብዛ ወርሒ እዩ ቅንጥጥ ኢሉ ተኣልዩ። ሰማይ ኤርትራ ካብ ጣቓ መግዛእቲ ጸርዩ። ህሩፋት ወረርትን ረዳእቶምን ካብ ብሕፍረት ተጎልቢቦም። ወርሒ ግንቦት እምበኣር ኣብ ማህደር ኤርትራዊ መኸተ ንግስቲ ኣዋርሕ ኮይና ተመዝጊባ ትርከብ። ዋጋኣ ኪንዮ ቀመር፣ ሓለዋኣ ኪንዮ ቀምታ፣ ክብርታታ ልዑል ደርቢ ዝኾነት ናጽነት እንሆ ንዋናታታ ብሰላምን ርግኣትን ካብ እተጽልል 33 ዓመት ኣቑጺሩ ኣሎ። በቲ ሓደ ሸነኽ ዓመት መጸት ኣብዛ ወርሒ እዚኣ እቶም ንሓቂ ክውሕጡ ዘይከኣሎም ተጻያት ዓቕሊ ዘጽብብሉ ቅንያት እዩ። ከምቲ እናሞተ ዘንባሁቕ ሓይሎም ረሸሽ ኣብ ዝበለሉ ኩነት እውን ናይ ጎበጣ ሸውሃቶም ኣይነከየን። ስለ ዝኾነ እዩ ድማ ኤርትራዊ ዜጋ ካብ ኣፍላ ናጽነት ኣትሒዙ ብልዑል ሃገራዊ ንቕሓትን ዘይረድድ ናይ ቃልሲ መንፈስን ልዕላውነቱ ኣኽቢሩን ክብርታቱ ዓቂቡን ዝርከብ። እቲ ኣብ ዝኾነ ይኹን ኩነታትን ግዜን ምድሩን ክብሩን ንኸይድፈር ሰለም ዘየበለ ሓይልታት ምክልኻል ኤርትራ እምበኣር፣ ነቲ ብመኸተና ጥራሕ ጸኒዑ ዝነብር ሰላምና ኣብ ምዕቃብ፣ ሎሚ እውን ከም ትማሊ ኣብ መትከል ኣለኹ፣ ኣጆኻ ህዝበይ ይብል ኣሎ። እምበኣር ካብዚ ቀጺሉ መልእኽቲ ዮሃና ጀጋኑ ሰራዊት ክቐርብ እዩ። ምስ ጀጋኑና ንጽናሕ። ውሕስነት ሰላም ብመኸተ። ምስ ሰራዊት ሓበን፣ ሰራዊት ጽንዓት፣ ሰራዊት ምክልኻል፣ ሰራዊት ቆራጽነት ኣብ ቦታ ጅግንነት ኢና ዘለና። ዝኸበርኩም ተዓዘብትና፣ ከምዚ እትከታተልዎ ዘለኹም፣ ሕጂ ናብ ጀጋኑ ሓይልታት ምክልኻልና ከብለኩም እየ። ምክትታልኩም ደጊመ ብኽብሪ ይዕድም። Sanat worqut asannai sanatu bati lonong imane. Aroku o ክፍሊ ሰራዊት 36 o kana ብርጌድ 33 dogidi to amatan asannai sanat worqu bati lonongoni sanat onde godo salam nan rahat nan algil solo nan agini godo tammin age. ዮሃና ክንብል ጽቡቕ እዩ። ንጽቡቕ ነገር ከኣ ስለ ንዕጠቕ፣ እቲ ህዝቢ ኤርትራ ሰላሙን ርግኣቱን ዓቂቡ፣ ንቐጻሊ ቆመንኡ ኣንጻሩ ዘሎ ተልእኾታቱ እንዳተኸታተለ ሰላሙ ክዕቅብ ጥራሕ እየ ዝምሕጽን። እቲ ናይ ልምዓት መደባት እውን ብሓይሊ ንቕድሚት ገጹ እናሰጎመ እዩ ዝኸይድ ዘሎ። እቲ ንቕሓት ናይ ሰራዊት እውን ሕጂ እናለዓለ እናተመሓየሸ ዝለዓለ ደረጃ ኣብ ጽቡቕ ኮመና ኣለና ንብል ንኽእል ኢና ማለት እዩ። ሒዝናዮ ዘለና ገስጋስ ክግስግስ ዝያዳ ክሕይልን ክተብዕን ከም ዘሎ፣ ብፍላይ ድማ መንእሰይ ነዚ ተስፋ እዚ ወይ ከዓ ነዚ ራህዋ እዚ ርእዩ ዝያዳ ክሕይልን ዝያዳ ክጸንዕን ከም ዘለዎ ጥራሕ እየ ክሕብር ዝኽእል። بنسابة معناها 33 حرية قدي هي تلا سفرم، إيدك سنعفل ينينيا عندتيا نبتيا، معناها حرية صدون كنك، صدون كدو حقدية، معناها እንቋዕ ሰላም ኣደ ትላሳ ነንም ኣድሐያኮ እኒ ዓፈት ትላሳ። ህዝቢ ኤርትራን ሰራዊት ኤርትራን ቀንዲ መለለዪ ኣለዎ። ቀንዲ መለለይኡ እዚ ምድሪ ሃገረ ኤርትራ ምድሪ ሃገረ ስውኣት ምዃኑ እዩ። እዚ ምድሪ ሃገረ ስውኣት እዚ ኸዓ ቀንዲ ምስሉን መንነቱን ካብ ነፍሲ ወከፍ ሃገር ዝረአ ኣብ መስትያት ኮንካ ምስልኻ ምርኣይ ዘይኮነስ፣ ኣብ ነፍሲ ወከፍ ቤት ኤርትራዊ ተሰቒሉ ዝርከብ ስእሊ ስዉእ ንርኢ ምዃንና እዩ። እቲ ስዉእ መጻኢና ዘነጸረ፣ ዘብርሀ፣ ዘርኣየ መድረኽ በጺሕና ስለ ዘለና ቀሪብና ኢና እሞ፣ ርሑስ በዓል ናጽነት ኤርትራ መበል 33 ዓመት ይግበረልና። እብላ እግል ሓልፍ ለሓደ ዲብ ሸዕብ ኤርትርያ ልግባእ ወዲብ ኩሉ ዴሽ ሸዕቢ ተሕሪር ኤርትርያ፣ እግለ ሰነት እላ ክማ ቀዳሙ እንዴ ልትሐለል እብ ሰላም እግል ለሓልፎ እግል እብ ሰኔት እግል ለዐይዳ ሄኒ ትላቦ። እዚ ወለዶ እዚ ኩሉ ሓላፍነት ሒዙ ይኸይድ ኣሎ። ኩሉ ሓላፍነት ሒዙ ተሰኪሙ ይሰርሕ ኣሎ። ምስ ኩሉ ጸገማቱ። ስለዚ ነዚ ሰጊሩ ክኸይድ እንተኾይኑ መጀመርያ እቲ ሕድሪ ሰማእታትና እዩ። እዚ ሕድሪ ሰማእታት እዚ ካበይ መጽዩ? ኣብ ነፍሲ ወከፍ ገዛ ስእሊ ስዉእ እንዳረኣየ ዝዓበየ መንእሰይ እዩ። ነዚ ረጊጹ ክኸይድ ኢልካ ትሓስቦ ኣይኮነን። ስለዚ ኣካል ናይቲ ባህሊ እዩ። ነዚ ባህሊ እዚ ወሪሱ ክኸይድ ከኣ ግድን እዩ። ካብቲ ህዝቢ እዚ ስለ ዝተፈጥረ ከኣ ናይዚ ህዝቢ እዚ ባህሊ ሒዙ ክኹስኮስን ክዓብን ባህርያዊ እዩ። እንቋዕ ናብዚ ክቡር በዓል እዚ ኣብጽሓካ። መበል 33 ዓመት ጽምብል ናጽነትና እንቋዕ ኣብቅዓና። ዝመጽእ ዘሎ ዓመት፣ ዓመተ ራህዋን ዓመተ ሰላምን ክገብረልና፣ ዓመተ ምዕባለን ብልጽግናን ክገብረልና እናተመነኹ፣ ንኹሎም ኣባላት ሓይልታት ምክልኻል ከኣኒ እንቋዕ ናብዚ ኣብቅዓና፣ ናብ ዝበረኸን ናብ ዝማዕበለን ደረጃታት ክንበጽሕ ከኣ ንትስፎ። መጀመርያ ንኹሉ ሓይልታት ምክልኻል ኤርትራን ህዝቢ ኤርትራን እንቋዕ መበል 33 በዓል ናጽነት ኣብቅዓካ ይብሎ። ብዙሕ ጸገም ኣሕሊፉ፣ ነቲ ጸገማት እቲ ከኣኒ ብቕልጽሙን ብሓይሉን ኣብ ከምዚ ደረጃ እዚ በጺሑ ኣሎ። ኣብ ልምዓትና ተበጊስና ንኸደሉ ግዜ፣ ኣብኡ ንግስግሰሉ ዘለና ግዜ እዩ። ስለዚ ኣብ ዝሐሸ ኩነታት ከም ዘለናን ኣብ ትስፉው መድረኽ በጺሕና ከም ዘለናን ክገልጾ ዝኽእል። ውሽጥን ኣብ ደገን ንዘሎ ህዝብናን ንምክልኻሉን በዚ ዝመጽእ ዘሎ ናይ 33 ዓመት መዓልቲ ናጽነትና ድማ ንምሉእ ህዝቢ ኤርትራ ኣብ ደገ ዘሎን ኣብዝን ዮሃና ክብል። ንምክልኻል ሓይልታት ኤርትራ ዮሃና ናብዚ መበል 33 ዓመት ኣብቅዓኩም እብሎም። ንናጽነት ንምክልኻል ይኹን ንዝመጸ ወራራት ኣብ ምምካት እቲ ዘሎ መንእሰይ ልክዕ ካብ ኣያታቱ ዝወረሶ ስራሕ ኩሉ ወሪሱ ንሃገር ኣብዚ ሕጂ ደረጃ እዚ ኣብጺሕዋ ኣሎ። ኣብዚ ንሪኦ ዘለና እዋን ከኣ ሃገርና ብቐንዱ እቲ ምክልኻል ኢልና ክንዛረብ ከለና ወይ ሰራዊት ኢልና ክንዛረብ ከለና ካብቲ ህዝቢ ዝፍለየሉ መንገዲ ስለ ዘየለ፣ ሰራዊት ተልካ እቲ ህዝቢ ማለት እዩ፣ ህዝቢ ተልካ ከኣ እቲ ምክልኻል ማለት እዩ። ብቐዳምነት ንህዝቢ ኤሪትራ እንቋዕ ኣብ መበል 24 ጉንበት መበል 33 ዓመት ኣብጽሓካ ይብል። ከምኡ ኸኣ ኣብ ኩሉ መድረኻት፣ ኣብ ኩሉ ቦታታት ፋሕ ኢሉ ዘሎ ሓይልታት ምክልኻል ከኣ ዮሃና ክብል እደሊ። إن سخورة عند سيخو حرية قرقت نادق سيق. جوا دي برد مخوينا الشعب. يوهانا حوان قاني، حوان اللي يخري خير. نكنان أبا شيخ إنه وقت نلبس يعني الدم بين إريتريا، قنجنو، مندر تردي وقت غيره. إن قلتم إن جرب ضحنا. ውግእ ንሕና ኤርትራውያን ደሊናዮ ኣቲና ኣይንፈልጥን ኢና ማለት እዩ። ተጻባእትና ግን ምስ ገለ ተጸጊዖም ንዓና ከመይ ገይሮም ንድሕሪት ይመልሱና ካብ ንግሆን ካብ ምሸትን እናሓለኑ ስለ ዝኸዱ ኣብ ውሽጢ እዚ ዝተኻየደ ወተሃደራዊ ስራሕ ከኣ ዓለም ዝመስከሮ ኩሉ ዝፈልጦ ዕዉታት ኮይንና ኢና ወጺና ማለት እዩ። ስለዚ ነዚ ዝርዝራት ክትገብረሉ ነዊሕ ሰዓታት ዝሓትት ስለ ዝኾነ ኣብዚ ከይኣተና ግን ካብ ንግሆ ናብ ምሸት ንሕና ኩሉ ግዜ ቅሩባት ኢና። ሕጂ እውን ትማል ወያነ ፈቲናትና እያ። እቲ ዝርከብ ርካብ ከኣ ረኺባቶ እያ ማለት እዩ። ሕጂ እውን እንተኾነ ብድልውነት ኣለና። ክፍትን እንተልዩ ከኣ ንሕናን ህዝብናን ሰራዊትናን ሓደ ኮይና ብሓንቲ ህርመት ልቢ ስለ ነተንፍስ ልዕሊ ዓቕምና ኮይኑ ንዓና ከሸግረና ዝኽእል ነገራት የለን። እዚ ሕጂ ዘሎ ናይ በዓል ዕለተ ናጽነትና 24 ግንቦት ከኣ ናይ ብሓቂ ሕጉሳት፣ ዕዉታት፣ ብሓድነትና፣ ብስነትና፣ ብጥምረትና፣ ምስ ህዝብና ብሓባር ኮይና ነውዕሎ ተቐሪብና ዘለና ዕለት ስለ ዝኾነ፣ ዮሃና ንህዝቢ ኤርትራ ኣብ ውሽጥን ኣብ ወጻእን እንተላይ ንኩሉ ሰራዊት ምክልኻል ዮሃና ጥራሕ ክብሎ ደሊ። ኩሉ ግዜ ከኣ ህዝብና ብሃረርታ ዝጽበያ በዓል ናጽነት ስለ ዝኾነ፣ ህዝብና ኣብ ምጽንባልን ኣብ ምድማቕን ናጽነት ዘለዎ ራእይን ናይ ሕሉፍ ሓድሽ መንፈስ ናይ ምፍጣር፣ ኩሉ ግዜ በዓል ናጽነት መጺኡ ንበዓል ጥራሕ ዘይኮነስ፣ ብሓድሽ መደብ፣ ብሓድሽ መደባት፣ ብዝሓየለ መደብ ኣውጺእኻ ትሰርሓሉ መንፈስን ስለ ዝኾነ፣ ሓይልታት ምክልኻልና ኣዝየ ንበዓል ናጽነትና ኸኣ ዮሃና፣ ዮሃና ይብል፣ ንህዝቢ ኤርትራ ኸኣ ዝለዓለ ዮሃና ይብል። ብምኽንያት በዓል ናጽነት ኤርትራ፣ ምናልባት ንህዝቢ ኤርትራ ብሓይልታት ምክልኻሉ ኣብ ውሽጥን ኣብ ደገን ዝነብር ህዝቢ ኤርትራ ኣለናልካ ንምባል እንገብሮ ዘለና ርክብ እዩ እሞኒ፣ ንህዝቢ ኤርትራ ኸኣ ዳግማይ ከም ናይ ቀደምካ ቅሰን ኣለናልካ ክንብሎ ይደሊ ብመንገደይ። መጀመርያ ንምሉእ ህዝቢ ኤርትራ እንቋዕ ሓጎሰካ፣ እንቋዕ በዓል ናጽነት ኣብጽሓካ እብል። ቀጺለ ከኣ ነቲ ክቡር ፕረሲደንት ኤርትራ ዮሃና እብሎ፣ ዕድመን ጥዕናን ዓወትን ከኣ እምነየሉ። ድሕሪኡ እቲ ሓይልታት ምክልኻል ኤርትራ ዮሃና እንቋዕ ኣብቅዓካ ከኣ እብል። 24 ጉንበት ንህዝቢ ኤርትራ ከመሓላልፎ ዝኽእል መልእኽቲ እንድሕር ደኣ ኮይኑ፣ ጸኒዕና ኣለናስ፣ ንሕና ከም ሰራዊት ጸኒዕና፣ ህዝቢ እውን ከምቲ ናይ ቀደሙ ጸኒዑ ክሕይል ከም ዘለዎ፣ ንሕና ኸኣ ኣብ ጎኑ ኮይንና ደው ኢልና ንዝመጸ ተጻብኦታት ይፍኮስ ይዕበ ይኽበድ ብዘየገድስ ክንሰግሮ ከም ንኽእል ተኣማሚንና ተዳሊና ከም ዘለና ነረጋግጸሉ ንፈቱ ማለት እዩ። ከመስግኖ ደሊ ንሓይልታት ምክልኻል፣ ንኹሉ ህዝቢ ኤርትራን መንግስቲ ኤርትራን፣ ብሓፈሻ ንኹሉ ማእከላይ እዚ ሓይልታትናን ዮሃና ክብል ዝደሊ። ኣብ ውሽጢ 33 ዓመታት እዚ ከኣ ዝተፈላለዩ ዓይነት ብድሆታት ወይ መኸተታት ኣጋጢሞምና እዮም። ማዕረ ማዕረ ብድሆታትና እናኸድና ከኣ ኣብ ውሽጢ 33 ዓመት ናይ መኸተ ቃልስና ዕዉታት ኮይና ኢና ክሳብ ሕጂ ዘለና። ክሳብ ሕጂ ከኣ ዘሰክፈና ነገራት የለን። ንሕናን ህዝብናን ኣብ ግንባር ብሓንሳብ ጠጠው ኢልና ክሳብ ዝሃለና ከኣ ዝኾነ ይኹን ንዓና ዝምክተና ነገር ከም ዘየለ ኣነ ብርእሰ ተኣማንነት እየ ክዛረብ ዝደሊ። ኣብ ውሽጢ ሃገርናን ንሃገርና ዝኾነ ይኹን ተጻብኦታት ምስ ዝመጽእ ኩሉ ሻብ ኣብ ቅድመ ግንባር ኣለና። መሳርዕና ስጡም እዩ። ኣብ ዝኾነ ይኹን እንተታት ከኣ ድልዋት ኣለና። ምስ ህዝብና ኮይና ከኣ ኩሉ ዝስገር ሩባ ክንሰግሮ ኢና። ዝድየብ ጎቦ ክንድይቦ ኢና። ጸገም የለን። ሃገር ውሕስቲ ኮይና ንዘለኣለም ክትነብር መብጽዓና እናሓደስና ዓመት ዓመት ንኸይድ ኣለና። መጀመርታ ንሓይልታት ኤርትራ ዘሎ ሃገሩ ክሕሉ፣ ከይደቀሰ ቀትርን ለይትን ዝሕልዋ ዘሎ፣ ንህዝቢ ኤርትራ ኣብ ውሽጥን ኣብ ደገን ዝርከብ፣ ብዓቢኡ ኸኣ ንፕረዚደንት ኢሳያስ ኣፈወርቂ እንኳዕ ናብዚ ኣብቅዓካ ይብሎ። እዚ ጥርናፈ እዚ፣ እዚ ሓድነት እዚ እንተዘይህሉ ነይሩ ሲ፣ እዚ ሃገር እዚ ክህሉ ይኽእል ኢልና ኣይንሓስብን። ስለዚ እቲ ዝሓየለ ካብ ወለዶ ናብ ወለዶ፣ ካብ መድረኽ ናብ መድረኽ፣ ንኣሽቱ ሃጓፋት፣ ንኣሽቱ ጸገማት ኩሉ ባህርያዊ እዩ። እቲ ዝሓየለ ግን እቲ ጥርናፈ እዩ። ምስ ኩሉ ጸጋታቱ፣ ምስ ኩሉ ዓቕሙ ኣብ ከባቢና ዘሎ ስርዓታት ይነብር ኣሎ። ንሕና ግን ሳላ ሓድነትና፣ ሳላ ጥርናፌና፣ ሳላ ውህደትና ተጻዊርና ንኸይድ ኣለና። ብሕጂ ክመጽእ ዝኽእል ነገር ከኣ ኣነ ኣሎ ኣይብልን እየ። እንተሎ እውን ጸገም ዝበሃል የብልናን። ስለዚ እንቋዕ ኣብቅዓና። ሕጂ ንሕልፎ በዓል ናጽነት ኣብ ሓደ መሰጋገሪ መድረኽ ማለትሲ፣ ተስፋ ህዝቢ ኤርትራ ዝርእየሉን ሓይልታት ምክልኻል ኤርትራ ዝርእየሉን ስለ ዝኾነ፣ ህዝቢ ኤርትራ ብሓይልታት ምክልኻሉ እውን ኩሉ መኣዝን ተቐይሩሉ ስለ ዘሎ ኣብዚ ሕጂ ሰዓት፣ እዚ መኣዝን እዚ ክቕየር ከሎ ስቕ ኢልካ ዝመጽእ መኣዝን ከም ዘይኮነ ክፈልጥ ክኽእል ኣለዎ ህዝቢ። ንገብር ከም ምዃንና፣ ንብድሕሪ እዚ ሕጂ እውን ዋላ ብተኣምር ናይ ልምዓት ክንሰርሕ ከም ምዃንና ህዝቢ ክፈልጦን ክርድኦን በዚ ኣጋጣሚ እዚ ክገልጽ ይፈቱ። ሕጂ ብዝኾነ መንገዲ ኸኣ ኣብ ሓደ ትስፉው መጻኢ ከም ዘለና ህዝብና ክቐስን ከም ዘለዎ፣ ሓይልታት ምክልኻል ኤርትራ ሰጢሙ ክኸይድ ከም ዘለዎ ኩሉ ነገራቱ ብሓይልታት ምክልኻል ኤርትራ እናተማእዘነ ህዝቢ ኤርትራ ኸኣ ኣብቲ ልምዓታዊ ናይ ወፍሪ ንገብሮ ሕጂ ብሓሙሻይ ማርሻ ጌርና ክንከይድ ከም ዘለና ክለዋወጥ ይኽእል ማለት እዩ። ነዚ መጽእ ዘለና 24 ጉንበት ብጽቡቕ ብተስፋ ከም ቀደሙ ከሕልፎ ንምንታይ ጽቡቕ እዩ። ዮሃና ቢቢ። ኣብ ውሽጥን ኣብ ደገን ዘሎ ህዝብና፣ ብዓቢኡ ኸኣ ሓይልታት ምክልኻሉን ጅግናን ተባዕ መንግስትናን ርሑስ በዓል ናጽነት ክገብረልና፣ ንዓይ፣ ንኹሉ ሓይልታት ምክልኻል፣ ንኹሉ ህዝቢ ኤርትራ፣ ብዓቢኡ ኸኣ ንመንግስቲ ኤርትራ፣ ጅግና ተባዕ መንግስቲ ኤርትራ ርሑስ በዓል ናጽነት ክገብረልና ይምነ። ከብድ ዓድ ወካሪጅ ለሀላ ሸዐብና አሰናይኩም እትለ ሰነት 30 ወሰነት ዒድ አብጽሔና። ከምሰልሁመ ፍንቱይ ቅዋት ሸዐብ፣ ቅዋት ድፋዕ ኤሪትርያ አሰናይ እትለ ሰነት አብጽሔና እግል ኢበል እፈቱ። ዝሓለፍናዮ 30 ዓመት ቀሊል ኣይነበረን። ብፍላይ እቲ 20 ዓመት፣ ብፍላይ እቲ 20 ዓመት ቀሊል ኣይኮነን። ኣብ ደረጃ እዚ ክንበጽሕ ዝኸኣልና ኸኣ ስለ ዝሓየልና፣ ብፍላይ ብሓጺን ተሰራሕና ስለ ዝኾንና ኣይኮነን፣ ወይ ዕጥቅን ስንቅን ስለ ዘለና ኣይኮነን። እንታይ ደኣ ሓይሊ ናይቲ ህዝብን መንግስትን ኣብ ደረጃ ኣብጺሑና። ብምባል 20 ዓመት ናጽነት ይግበረልና። ኣጆኻ እብል ደኣ ንህዝቢ ኤርትራ ጽናዕ ከም ቀደምካ። ህዝብን ሰራዊትን ጽናዕ። ዋላ ሓንቲ ዝመጾ ነገር የለን። ጽንዓት ወሳኒ፣ ጽንዓት ከኣ ንህዝቢ ኤርትራ ክትምህሮ ትኽእል ኣይኮነን። ኣብ ኩሉ ብድሆታት እናጋጠምናዮ፣ ዋላ እዚ ናይ ትማሊ ተዘክሮታት ነበረ እውን ልክዕ ኣካል ናይቲ ህዝብን ሰራዊትን ኮይኑ ልኡላውነትና ንምኽባር ዝካየድ ዘሎ፣ ሕጂ እውን ዝመጽእ ዘሎ ተጻብኦታትን ናይ ኩሉ ናይ ከባቢናን ናይ ዓለምናን ምስ ህሉው መድረኻትን ግዜን ከኣ ኣብ ጎኒ ህዝብና ኮይንና፣ ንሱ ከኣ ኣብ ጎኒ ሰራዊት ኮይኑ ዝገብሮ መኸተታት ካብ ዝሓየል መገዲ ጸኒዑ ክኸይድ ከም ዘለዎ። ብሓፈሻ ፈልየ ዮሃና ዝብሎ እኳ ተዘይብለይ፣ ወለድና፣ ኣሕዋትና፣ ከምኡ እውን ደቅና እንቋዕ ናብዚ መዓልቲ ናጽነት ኣብቅዓኩም ክብል እፈቱ። ንህዝቢ ኤርትራ ብምሉኡ ኣብ ደገ ይኹን ኣብ ውሽጢ ንዘሎ፣ ብፍላይ ከኣ ንህዝብታት ሓይልታት ምክልኻል ህዝብታት ኤርትራ ማለት እዩ፣ ንኹሉ ዮሃና እዩ። ዝመጸና ሽግር ብሓባር ንምክት፣ ብሓባር ንገጥም፣ ተዋሂድና ጥራይ ኢና ከኣ ሃገር ንኾና። ስለዚ እቲ ናትና ሰራዊት ብባህሩ ጥርኑፍ፣ ነንሕድሕዱ ዝተሓጋገዝ፣ ናይ ተወፋይነት ባህሪ ዘለዎ፣ ከምቲ ናይ ቀደምና ኢና እውን ንቕጽል ዘለና። ኣነ ክስዋእ እስኻ ጽናሕ እዩ። ግን ብተፈጥሮ እቲ ኤርትራዊ ጥርኑፍ እዩ፣ ውዱብ እዩ፣ ፍቕሪ ዘለዎ እዩ። ክትፈላልዮ ትኽእል ኣይኮነን። ዋላ እንተፈተንካ እውን ኣይሰልጠካን እዩ። ስለ ዝኾነ ኣብ ርሁው መጻኢ ክንበጽሕ እምነየሉ ንኹሉ ህዝቢ ኤርትራ፣ ንእሽትኡ፣ ዓቢኡ፣ ጓሉ፣ ወዱ፣ ኣብ ደገ ሃሉ፣ ኣብ ውሽጢ ሃሉ፣ ኩሉ ህዝብና ርሁው መጻኢ እምነየሉ። ኣወለን፣ ወሜሬ ኢሳያስ ኣፈወርቂ ጎ ዮሃና ማለት ብቶድነ ወሓይልታት ምክልኻል ኤሪትሪያ ጎ ዮሃና መነ። ኩሉ ሽግር ምስ ግዜ ዝሓልፍ እዩ። ስለዚ ነዚ ኣሚንና ከኣ ንሕና ክሳብ መጨረሻ ኣብ ጎንኻ ከም ዘለና፣ ንኤርትራ ክደፍር ዝኽእል ዝኾነ ሓይሊ ከኣ ስክፍታ ከም ዘይብልና፣ በዚ ኣጋጣሚ እዚ ክነረጋግጸልካ ንደሊ። ደጊመ ዮሃና ንመበል 33 ዓመት መዓልቲ ናጽነት ኤርትራ፣ ንኹሉ ኣባላት ሓይልታት ምክልኻል፣ ንህዝቢ፣ ንመንግስትን ኤርትራ ይብል። የቐንየለይ። ተመሊስናኩም ኣለና ክቡራት ተዓዘብትና። ካብዚ ቀጺልና ተምሃሮ ቴክኒካል ስኩል ነዚ ክቡር ዕለት ንምድማቕ ምርኢት ወተሃደራዊ ሰልፊ ንምቕራብ ኣብ ምድላው ይርከቡ። ምርኢት ሰልፊ መንእሰያት ሳዋ ክንብል ከለና ንበዓል ናጽነት ንምድማቕ ጥራይ ዘይኮነ፣ ወተሃደራዊ ብቕዓት ተዓለምቲ ንምንጽብራቕ፣ ብኡ ኣቢሉ እውን ሃገራዊ መልእኽቲ ኣብ ምትሕልላፍ ዘለዎ ጽልዋ ብቐሊሉ ዝጥመት ኣይኮነን። ናይ ሎሚ ዓመት ምርኢት ሰልፊ ንበዓል ናጽነት ዝዳሎ ዘሎ ዓመት መጸ ብተምሃሮ ዋርሳይ ይከኣሎ ዝቐርብ ዝነበረ፣ ሎሚ ዓመት ግን ብተምሃሮ ቴክኒካል ስኩል ክቐርብ እዩ። እሞ ምድላዋቶምን ስምዒታቶምን ከመይ ይመስል? ናብ ተዓለምትን ዓለምትን ከብለኩም እየ። ሰናይ ምክትታል። ኣብ ልብቶም ፍልጠትን ሞያን ቀሲሞም ብኣኣ ዝሓለፉ፣ ኣብ ቁራዕ ሓድነታት ዝበሰሉ፣ ማይ ናፍቖታት ዝሰተዩ ደቂ ኣንስትዮን ደቂ ተባዕትዮን ኣጓብዝ ዝሰፈራ ማእከል ወተሃደራዊ ተዓሊምን ሞያን ስልጠናን ሳዋ፣ ኣብዚ ዓመት እውን ከም ወትሩ ንመበል 33 ዓመት በዓል ናጽነት ንምድማቕ ኣብ ምድላው ትርከብ። ሳዋ ብኣካልን መንፈስን ዝሃነጸቶም መንእሰያት ኣብ ምክልኻል ሃገር፣ ሞያውን ትምህርታውን ዕዮታት፣ ኮታ ኣብ ኩሉ ጽላታት ኣብ ሃገራዊ ዕዮ ተዋፊሮም ይርከቡ። ብዘይካዚ፣ ሓደ ካብቲ ካብ ዝኽሪ ኩሉ ኤርትራዊ ዘይሃስስ፣ ኣብ ሳዋ ዝተጸርበ መንእሰይ ወለዶ፣ ዓመት መጸ ኣኣብ ጽምብል መዓልቲ ናጽነት ዘቕርብዎ ምርኢት ወተሃደራዊ ሰልፊ እዩ። كل عام وموطني وكل الإريتريين بألف خير. ሰራዊት ቅያ፣ እሳተ ጎመራ፣ ኣርማ ዓወት ሰንደቕ ኤርትራ፣ መለለይኻ ፍቕሪ፣ ምግባርካ ልዕሊ ኩሉ ነገር። እምበኣርከስ፣ ቅድሚ ናብዚ ዝዳለውሉ ዘለዉ ወተሃደራዊ ሰልፊ ምእታውና፣ ካብዞም መንእሰያት ቃል ንስማዕ። መብዛሕትኡ ሰብ ኣብዚ ናይ ዋርሳይ ይከኣሎ እዩ ዝወርድ። ንሕና ኸኣ 2 ዓመት ሙሉእ ኣብ ቴክኒካል ማይ ሓባር ተማሂርና፣ ኣብዚ ደረጃ እዚ ድማ ን6 ወርሒ ዝኣክል ከዓ ክንዕለም መፂና ማለት እዩ። ብጣዕሚ ፅቡቕ ረኺብናዮ ማለት እዩ። እዚ ሓፈሻዊ ምስ ኣሕዋትና ቴክኒካል ኩሉ እቲ ማለት ሰብ ንሓድሕዶም ፋለጡ እዮም። ሓድሽ ኣይኮነን ማለት እዩ። ንሕና ግን ምስቲ ካብ ኮሌጅ ዝነበርና ውሑዳት ማለት እዩ ምስኦም መፂና ካልእ ህይወት ወይ ከዓኒ ካልእ ፍቕሪ ብዙሕ ሰባት ከሲብና ማለት እዩ። ህይወት ናይ ቴክኒካል ስኩል ብጣዕሚ፣ ህይወት ናይ ሳዋ ኣብ ቴክኒካል ስኩል መፂኣ ኣብ ሳዋ ብጣዕሚ እዩ ጥዑም። መጀመርታ ከምዚ ማራ ነካብዶ ነርና። ወላ ኣብ ኣስመራ ከለና ቴክኒካል ስኩል ኣብ ሳዋ ወሪድካ ብቴክኒካል ስኩል ማራ ከቢድ እዩ ገለ ብሉና ነይሮም። እቲ ንዑ ስዒርና ግን ናብዚ መፂና ማለት እዩ። ኣብዚ ኸኣ እቲ ህይወት ከምቲ ዝሓሰብናዮ፣ ከምቲ ኣብኡ ከለና ዝሓሰብናዮ ዘይኮነስ ማራ ፍሉይነት ዘለዎ ህይወት እዩ። ፍቕሪ ኣሎ፣ ሓልዮት ኣሎ። እቲ ቀንዲ ኣገዳሲ ኸኣ ምስ ዝተፈላለየ ሕብረተሰብ ኢኻ ትወሃሃድ። ትሽዓተ ብሄራት ከም ዝኽብልዎ ዝጸንሑ ምስ ዝተፈላለየ ዓድታት ማለት ዘይትፈልጦ ኢኻ ትፈልጥ። ርኢኻ ዘይትፈልጥ፣ ካብ ገዛኻ ወጺኻ ዘይትፈልጥ፣ ወጺኻ ኣብዚ ዝተፈላለዩ ነገራት ክትርኢ ከለኻ ዓቢ ትምህርቲ እዩ ንዓኻ። ሕጂ ብፍሉይ ማለት እዩ ናብ ሳዋ ምምጸይ ማራ የሐጉሰኒ ማለት እዩ። حقيقة يعني ዲበ ተዕሊም ሐኮ መጻከ شوية صعوبة ብዲዋ ደርቢ ትከበቱኒ። يعني كل يعني ضغوطات ወተዲብካ يعني صعوبة فيه، لكن ሐኮማ يعني ምስላ ኣዳም ከተኣማርካ ኩሉ ይድሰገር ከም ሳላ ሐኮ ኣመርካ يعني طبعا ምስ ኣዳም ከነወደካ ትከበቱ በለቶ ወግሩም يعني ናይ ታዕሊም መርሐለት ሓለፍና። ዕድዲ ሳዋ ያነ ምታበገደ ማንጎም ስርያ ማዕነስ ኣባላት ታይኪኖን ሳዋ ልታ ያነ መቕጻዕቲ እማን ምታበገድ ማንጎም ማሽታ ኪታ ላኪን ማራ ማዕነስ ማራ ኪን ቀሊል ሳዋ ሌል በሳክታ ማዕነስ እማን እንኪቶ ተቕሪም ስፔሻል ሌል ባዳህ ሌል ስርያ ኮ ካድሕን መኮ ማራ ኪን ምዕን ፋዲ ባዳ ሌል እሺ ነብሰ ድዕቴ ከንኮ ሌል ሳዋ ኦብታል ታንሚ ቲ ኣይምኸረ ማዕነ። እወ፣ ሳዋ ሕጂ ሓቂ ሓይሽ ከም ሓደ መንገዲ ምሽ ተርንወይ ንብሎ፣ ከም መሰጋገሪ። ሕጂ ሳዋ ኩሉ ነገር ኢኻ ትርኢ። ካብ ኩሉ ሽዱሽተ ዞባታት መጺኡ፣ ትሽዓተ ብሄራት፣ ዘይትፈልጦ ዝነበርካ ማሕበራዊ ህይወት ኩሉ ኢኻ ትርኢ። ስለዚ ሳዋ ተፋቕር እምበር፣ ኣብ ሳዋ ሕጂ ኩሉ ነገር ኣሎ። ከምዚ ንሪኦ ዘለና ምንቅስቓሳቶምን ኣማጻጽኦምን ናይዞም ዙርያ እዚኦም ብልጫታት ብዙሕ ነገራት ኣለዎም። ምኽንያቱ እቲ ኣማጻጽኦም መሰረታዊ ነገር ብዝተፈላለየ ዞባታት ዝመጹ ኮይኖም፣ ሓፈሻዊ ናይቲ ምሕደራ ናይቲ ህይወቶም ከዓኒ ካብ ቦትኦም ለሚዶሞ ካብቲ ካምፓሳት ስለ ዝመጹ፣ ኣብዚ ንኽትምስርሖም እቲ ዝቐለለ ነገር እዩ። ምኽንያቱ እቲ ህይወት እቲ ካብ ትሕቲ ስድርኦም ብቐጥታ ናብ ውትድርና ደይኮኑ፣ ሓፈሻዊ እቲ መነባብሮኦም ጥዒሞሞ ወይ ከዓ ካብ ስድራ ተፈልዮም ህይወቶም ሪኦም ነብሶም መሪሖም ዝመጹ ሰባት ስለ ዝኾኑ፣ ነቲ ንኽተመሓላልፎ ዝደለኻ ወይ ነቲ ንኽትምስርሖ ዝደለኻ ነገር እቲ ዝቐለለ ካብቶም ካልኦት ዙራት ወይ ካብዞም ዋርሳይ ይከኣሎ ብልጫ ዘለዎ ፍሉይ ነገር ትረክብ ካብኣቶም ኢኻ። ብሓፈሻ ኣብ ሓፈሻዊ ንጥፈታት ናይ ስፖርትታቶም ይኹን ጉዳያት ናይ ትምህርቶም ኣቓልቦ እንዳገበሩ ንዝነበሮም ስራሓት እውን ነዚ ኣሃዱ እዚ ኣዝዩ ጠቓሚ ዝኾነ ስራሓት ይሰርሑ እዮም። ብልጫታቶም ከኣ ብኡ መንጽር ንጹር ዝኾነ መስርሕ ትረኽበሎም እዮም። ስለዚ እዚኣቶም ከምቶም ካልኦት ዙራት ወይ ጀመርቲ ኢልና ክንዛረበሎም እንከለና ንውትድርና እዮም ጀመርቲ ደኣ እምበር ነቲ ህይወት ተካእትን በዳህትን ከም ምዃኖም በዚ ከረጋግጸልካ እፈቱ። ብጣዕሚ ጽቡቕ፣ ብጽቡቕ እዮም ወዲኦሞ ተብልዮም። ኩሉ ዋላ ኣብቲ ናይ ኣካላዊ ብቕዓት ድዩ፣ ናይ ታዕሊም፣ ዋላ ኣብቲ ናይ ስልቲ፣ ኩሉ ብጣዕሚ ጽቡቕ እዮም ወዲኦም። ሞራል ዘለዎም ተምሃሮ እዮም እዞም ናይ ቴክኒካል። ብጣዕሚ ጽቡቕ። ካብቲ ናይ ዓሚ ናይ ለዘመን ከምኡ ኩሉ ዓመት ዓመት ካብቲ ዝሓለፈ ዙር እቲ ዝመጽእ ዘሎ ዙር እንዳተመሓየሸ ስለ ዝኸይድ ሞራሎም እውን ብጣዕሚ ጽቡቕ። ነዚ ናይ ሎሚ ዓመት ፍልይ ዘብሎ እንተሃልዩ፣ እቲ ኣኣብ ዓመቱ ብተምሃሮ ዋርሳይ ይከኣሎ ዝቐርብ ዝነበረ ምርኢት ሰልፊ፣ ኣብዚ ዓመት ብተምሃሮ ቴክኒካል ስኩል ዝቐርብ ምዃኑ እዩ። እዞም ተምሃሮ እንሆ ነቲ ዝተዋህቦም ዕማም ብዕዉት መንፈስ ከሰላስሉ ድሕሪ ምጽናሕ፣ ኣብ ናይ መወዳእታ ደረጃ ምጽፋፍ እዮም ዝርከቡ። ብዛዕባ እዚ ተዓለምትን ዓለምትን ዝሃብዎ ቃል ኣሎ፣ ናብኡ ከብለኩም። ን24 ጉንበት ክብሉኻ ከለዉ ናይ ብሓቂ ሓበን ዝስማዓካ፣ ብጣዕሚ ኢኻ ደስ ዝብለካ ማለት እዩ። ን24 ጉንበት ክትብዕል ክብሉኻ ከለዉ ካብዚ ኩሉ ዘሎ መንእሰይ ኤርትራሲ ንስኻስ እንታይ ኢኻ ማለት እዩ? ሕሩይ ኢኻ ማለት እዩ። ነዚ ሕርነት እዚ ኸኣ ንሕና ኸኣ ኣብቲ መጀመርታቲ ቁሩብ ካልእ ነገር ኮይኑ ክስምዓካ ክእል፣ ገለ መንእሰያት ካልእ ክስምዖም ይኽእል፣ ግን ንስኻ ተሓቢንካ ኢኻ ትቕበሎ። ሓፈሻዊ ኣብዚ ናይ ቴክኒካል 2 ዓመት ትምህርትና ወዲእና ናብዚ ንኽንዕለም ኣባላት 36 ዙርያ ወሪድና ዘለና። ኣብዚ ድማ ናይ 6 ወርሒ ናይ ተዓሊም ግዜና ዛዚምና፣ ሕጂ ድማ ናይ 24 ጉንበት ሰልፊ ንምኻድ ኢና ኣብ ምድላው ኢና ዘለና ማለት እዩ። 24 ጉንበት ብፍሉይ እንደ ዓቢ ሓበን እዩ ዝስምዓካ። ንዕኡ ኢልካ ትለማመድ ከለኻ በዓል ናጽነት ኩሉ ናይ ህዝቢ ኤርትራ ዓቢ ፍናን ዝሃበ እዩ ማለት እዩ። ንዕኡ ወኪልካ ኬድካ ክትለማመድ ምርኢት ከተርኢ ከለኻ ንዓኻ ነቲ ህዝቢ ኸኣ ብፍላይ ዓቢ ታሽሚ እዩ ማለት እዩ። ንዓናስ ዕድለኛታት ኢና ክሳብ ንብል ኮይና ማለት እዩ። ንዋርሳይ ከኣ ብዓቢኡ ተቓጺጽናዮ ኣለና። እዚ ብጣዕሚ የሐጉሰና ማለት እዩ። ምርኢት ሰልፊ መንእሰያት ሳዋ ንበዓል ናጽነት ንምድማቕ ጥራይ ዘይኮነ፣ ወተሃደራዊ ብቕዓት ተዓለምትን ኣብ ምንጽብራቕ፣ ብኡ ኣቢሉ እውን ንሃገራዊ መልእኽቲ ኣብ ምትሕልላፍ ዘለዎ ጽልዋ ብቐሊል ዝጥመት ኣይኮነን። ስለዚኦም ድማ ተምሃሮ ቴክኒካል ስኩል ብሓላፍነትን ብሕጉስ መንፈስን ካብኣቶም ዝድለ ዝፍጽሙ ዘለዉ። ጉንበት ለማተና ከፈረሃ ምርኢት ናይ ባላው ሊኖም ማንጎ ሐደ እንዲኖም ኣነ ግን ለኣኑ ታይ ኮፋት ሲቡሊን ህሚያድጌን ይክኖም ታይ ኮፋት ሶዶን ኮፋሪ ይቡሊን ህኒን ላኪን ሳዋ ዙርማና ኖን ምሰባት ክሊብሊን ካማነ ሌል ብቓት ልቲን ምሰባት ክላት እንታይ ባለሆን ኣን ክቲን ንክን ግን ማንጎ ሐደን ሊኖም ኣነ ግን ማንጎ ሐደን ኔም። 24 ጉንበት ሃገር ወኪልካ ሰልፊ ከተርኢኻ ክብሉኻ ከለዉ ብጣዕሚ ኢኻ ትሕጎስ። ምኽንያቱ ንሃገርካ ወኪልካ እቲ ሰልፊ ሓላፍነት ተሰኪምካ ኢኻ ተርኢ ዘለኻ። ስለዚ 24 ጉንበት ብምስታፈይ ብጣዕሚ ሕጉስ። ቅድሚ ሕጂ ብዋርሳይ ይከኣሎ እዩ ዝስራሕ ነይሩ። ብቴክኒካል ክስራሕ እዩ ምስ ተባሃልካ ከምዚ ምሽ ፍሉይ ነገር እዩ ዝስምዓካ። ገለ ትኾርዕ። 36 ዙርያ ንሕናስ ወዲእና ገዛና እናበልና ከለና እያ እዛ ሓሳብ እዚኣ መፅያ። ምናልባሽ ወዲእና ተመሪቕና ጥራይ ኬድና ነርና ተንኾንሲ ፍሉይነት ነገር የብሉን፣ ከም ሰብና እዩ ማለት እዩ። ኣብዚ ግን ሃገር ወኪልካ 24 ጉንበት ከተቕርብ ክትከይድ ኢኻ ክትበሃል ከለኻ ከምዚ ገለ ኩርዓት ዝስምዓካ፣ ገለ ፍናን ዝስምዓካ ሃገራዊ በዓል ብምዃኑ ማለት እዩ። ንስኻ ወኪልካ ተሳታፊ ክትከውን ኢኻ ክትበሃል ከለኻ ብጣዕሚ እዩ ኩርዓት ዘለዎ። ኣብዚ ኸዓ ብምሉእ ሰብ ማለት እዩ ኣብዚ ዝሰርሕ ዘሎ ሰልፈኛ ብኣዝዩ ሓበን ብድሱት መንፈስ ተቐቢልዎ ማለት እዩ። ብኣዝዩ ድሱት መንፈስ ከዓ ይሰርሕ ኣሎ። ዕድመ ንእስነቱ ዘረከበ ከምኡ እውን ኣሎ። ተሓሊሉ ኢዱ ዘይኣከበ ከምኡ እውን ኣሎ። ስንቂ ጽንዓት ዝጨበጠ ኣትሪሩ ገለ ዘይብል ልዕሊ ዓቐን ገይሩ ገለ ዘይብል ልዕሊ ዓቐን ገይሩ ገለ ዘይብል ልዕሊ ዓቐን ገይሩ። أي والله، يعني، كوني منتسب، يعني، قل عمل إلا، يعني، حبل نسمع تجاه بهرتو. لا، معلا، يعني، الشعب إريتريا كل بلهفت لصبر عمل تبهرتو. يعني، عمل حقيقة، يعني، من ጽلمت دي برهت لفقرنا ديبا. من سدت دي برهت لفقرنا ديبا، عمل تبهرتو. عشان كده شعب إريتريا كمثل كله في الخارج، في الداخل وفي المهجر، برا القبو كذا، يعني، وعد، يعني، كل عملس بلهفة لصبر بهرتو. عشان كده عمل كبدتها وعمل عبايتها. يعني، حقيقة نحنا أول ضربة مثل زمن شوية ريم دي بن علاء، كان كبتي قدرناها. من ناتا لكن حكوا، يعني، بحلفتنا استمرت هي بينا. لم إلا ما عملت عمل كنتا. يعني، من كل رتبة بدأ يكونين. لكن بزيادة مثل شوية طول الزمن وأيام، لما عدنا وأيام لعنا، قال لك بدأنا قدرة. لكن من ناتا حكوا شوية أفهمونا، يعني، عمل عباي الذي كون منتسب دي ولا عمل لا، عبي فخر وعمل، وعبي حبل نسمع عنه فرد. ሓቂ ዘረባ ተሓይሽ ከምዚ ኣብ መወዳእታ ምስ መጸትና እዛ 24 ጉንበት ንስኹም እዮም ክተቕርብዎ ገለ ምስ ተባሃልና፣ ብኣዝዩ ሕጉስ መንፈስ ኢና ተቐቢልናዮ። 6 ወርሒ ምሉእ ተኣሊምካስ ንመመረቕታ ማዕረ ክንደይ ንበጋ ነይርና። 24 ጉንበት ናባኹም እዩ፣ እስኹም ኢኹም ተቕርብዎ ምስ ተባሃልና ግን ኣዝዩ ሓበን ወይ ከዓ ኣዝዩ ሓጎስ ተሰሚዕና። ሓጎስ ተሰሚዕና፣ ደሓር ከ ከምዚ ሕድሪ ንስከም ዘለና ኮይኑ ተሰሚዕና። ኣዝዩ ብዙሕ ፈታውን ጸላእን እዩ ዝሪኦ ዘሎ ነዚ ኣዝዩ ክቡር በዓል። ብኣኹም እዩ ዝቐርብ ክትበሃል ከለኻ ከዓኒ ሓጎስ ጥራሕ ዘይኮነ ዝስምዓካ፣ ኣዝዩ ሓላፍነትን ከቢድ ሕድርን ከም ዝስምዓካ ከዓኒ ብዙሕ ተረዲእና ማለት እዩ። እዞም ተምሃሮ እዚኣቶም ከምቶም ካልኦት ዙራት ን3 ወርሒ ዝሰልጠኑ ዘይኮኑ፣ ን6 ወርሒ እሞ ከዓኒ ናይ 1 ወርሒ ዝያድኦም ኣብ ናይ ልምምዳት ኣካይዶሞ እዮም። ካብተን ካልኦት ኣሃዶት ዙራት እቲ ዝበለጸን ብሉጽ ዝኾነን ምርኢት ከርእዩ ብልጫታት ኣለዎም እዚኣቶም። እቲ ትምህርቲ እውን ነቲ ስርሖም ከዓኒ ብንጹር ተቐቢሎሞ ጽቡቕ ኣድህቦ ገይሮም እውን ይሰርሑ ኣለዉ። ኣራይ፣ ኣብዚ እቲ ፍሉይነቱ ካብቲ ኣቐዲሞም እውን ከምዚኦም ዝተፈላለዩ ካብ ቴክኒካል እውን ነዚ በዓል ንምንጽብራቕ ዝተሳተፉ ነይሮም እንድዮም። ካብቲ ናይ ዋርሳይ ይከኣሎ ቁሩብ ፍልይ ዘብሎ ናይዚኦም ግን እንታይ እዩ? እዚኦም ኣቐዲሞም ናይ 6 ወርሒ ዝኣክል ነቲ ስልጠና ብግቡእ ዝሰልጠኑ፣ ብፍላይ ኣብዚኦም ዙርያ እዚኦም ከዓ ንመመረቕቶም ኢሎም ምድላዋት ኣጻይፎም ዝጸንሑ ብምዃኑ፣ ኣብዚ እቲ ሕጂ ንገብሮ ዘለና ምድላዋት ኣዝዩ ዝጸፈፈን ካብቲ ዝሓለፈ ዝበለጸን ኮይኑ ክስራሕ ምሉእ ተስፋ ጌርና ኢና ንሰርሕ ዘለና። እቲ ስራሕ ኣቐዲሞም ተለማሚዶሞ መሊኾሞ ስለ ዝጸንሑ፣ ሕጂ ንገለገለ ዝጎደለ ወይ ነቲ ዝደለናዮ 100 ካብ 100 ብቕዓት ንምምጻእ ደኣ ኣሎ እምበሪ፣ ኣብቲ ዘሎ ሕጂ ምድላዋት ኣዝዩ ጽፉፍ እዩ ተጻሒፉ ዘሎ፣ ጽቡቕ ኣለዎ። ካብቶም ዋርሳይ ይከኣሎ ዝፈልዮም ከኣ በዚ ምኽንያት፣ ዋርሳይ ይከኣሎ ግን ኣብ ሓጺር ግዜ ተጓይኻ ነቲ ትደልዮ ዕላማታት ከተምጽእ ብዙሕ ተብተብ፣ ብዙሕ ሃልኪ ዝሓትት ስለ ዝኾነ፣ ፍሉይነት ናይዚኦም ሕጂ ኣብዚ ግን እቲ ምድላዋት ብዝደለኻዮ መንገዲ ከምቲ ትደልዮ ተጻሒፉ ክቐርብ ተኽእሎታት ከም ዘሎ ኢና ኣብ ባይታ ነረጋግጾ ዘለና ማለት እዩ። ሃረም በዓሻ ድሙቕ ኣብነት ዓለም፣ ኣብነት ዓለም። ኣኻ ሃረም በዓሻ ድሙቕ ኣብነት ዓለም። ምድላዋትና እኳ ኣዝዩ ጽቡቕ ኣሎ። ልምምድ ከኣ ከምዚ ትርእዮ ዘለኺ፣ ሕጂ ብዚ ቀረባ እዋን ኢና ናይ 24 ጉንበት ጀሚርና። ምድላዋት ብጣዕሚ ጽቡቕ እዩ ዘሎ። ብፍላይ ከኣ ከምዚ ነቲ ናይ ሃገራዊ ወኪልና ማለት ካብ እዚ ብናይ ዞባ ሳዋ ወይ ከኣ ብናይ ሓደ ግንባር ኣይኮናን ንሰርሖ ዘለና፣ ንሃገር ወኪልና ክሳብ ዝኾነ፣ እሞ ከኣ ነቲ ምርኢት ክሳብ ዝኾነ ናይ ጽምብል ማለት እዩ፣ ናይ 24 ጉንበት ከምዚ ብወኒ ኢና ንሰርሖ ዘለና። ጉንበት ኣዝዩ ፍልይ ዝገብሮ ካብቲ ናይ ቅድሚ ሕጂ እኮ ምሽ 6 ወርሒ ሙሉእ ተዓሊምካ ኢኻ ትሰርሖ ዘለኻ። ናይ ውሑድ ግዜ ተዓሊም ገለ ኣይኮናን ንሰርሖ ዘለና ማለት እዩ። ኣዝዩ ፍሉይ ናይ ስራሕ ከነቕርብ ኢና ተስፋ ዘለና ማለት። I hope። ብሓፈሻ እቲ ዘሎ ኩነታት ኣብ ዝሓጸረ ግዜ ኣብቲ ናይቲ ዓወት ናይ 24 ሒዞሞ ዘለዉ ብልጫ ብሉጻት ኮይኖም ክወጹ ተስፋታትና እዩ። ወኸይር መዓ። ብልማኖ ዘይትነብር። يمشون في عين الخوف وفي جفن الردى، يعيشون الحلم ليل نهار كأنه غاية الوجوه ومبررة. ኣዎ፣ ትጽቢትና ካብቲ ዝሓለፈ ዝያዳ ዝበለጸ፣ እቲ ኣብ ምርኢቱ ዘይኮነ፣ እቲ ዘመሓላልፎ መልእኽቲ እውን ንባዕሉ ካብኡ ብዙሕ መልእኽታት ስለ ዝመሓላለፍ፣ ንዕኡ ግምት ሂብና ኢና ንሰርሕ ዘለና ንሕና። እቲ በዓል እቲ እንታይ ምዃኑ፣ ብዛዕባ እቲ በዓል ዝተፈላለዩ ኣካላት በብእዋኑ መግለጺታት ተዋሂብዎ እዩ። እዞም ዝዳለዉ ዘለዉ፣ እዞም ናይ ቴክኒካል እዚኦም እውን ንዕኡ ግምት ሂቦም ወይ ንዕኡ ምርኩስ ተቢሎም ዝዳለዉ ዘለዉ። ስለዚ ከም በዓል ጥራይ ዘይኮነ፣ ከም ኤርትራዊ ዜጋ ብዙሕ መልእኽቲ ዘመሓላልፈሉ፣ ንፈተውቲ ኹን ንጸላእቲ ብዙሕ መልእኽቲ ዘመሓላልፍ ስለ ዝኾነ፣ ነዚ ኸኣ ካብቲ ዝሓለፈ ዙርያታት ወይ ካብቲ ዝሓለፈ ጽምብል ናይ 24 ጉንበት ብዝበለጸ ኣገባብ ከነመሓላልፎን ዝያዳ ናይ ሃገራውነት መልእኽቲ ከመሓላልፍ ከም ዝኾነ ኢና ተዳሊና ዘለና ማለት እዩ። ኣብ መወዳእታ ክብሎ ዝደሊ ርሑስ በዓል ናጽነት። ኣዎ፣ ኣብ መወዳእታ እንታይ ኢና ንብል፣ ኩሉ ግዜ ኤርትራዊ ኒሕ ኣብ ቦትኡ እዩ ዘሎ። ቴክኒክ ይኹን ዋርሳይ ይከኣሎ ነዚ ጉዳይ እዚ ኩሉ ብድሌትን ብወንን እዩ ዝዳለወሉ። ኣብዚ ገና ኣለዎ ሕጂ። ዋላ ነዚ በዓል እዚ ክበሃል ኣብቲ ናይ ዋርሳይ ይከኣሎ ኾነ ኣብዚ ክትሪኦ ከለኻ እንታይ እዩ ኩሉ ኣነ ኣነ እዩ ዝብል። ንዓና እቲ ደልየና ሰባት ዓቕሚ ድዩ ወሰዱ ዋላ ክፈላለ ይኽእል እምበር ኩሉ ብሙሉእ ዓቕሚ ሰብና ክሳተፍ እውን ኩሉ በዓል ድሌት እዩ። እዚ ኸ እንታይ እዩ እቲ ሃገራውነት እቲ ዘመሓላልፎ መልእኽቲ ንዑ ኣብ ግምት ስለ ዘእተዎ ወይ ከዓ ብኖት ስለ ዝተረድኦ እዚ እዩ እቲ ኤርትራዊ ኒሕ፣ እቲ ኤርትራዊ መንነት። ኣነ ኣብቲ ህዝበይ መንግስተይን ሃገረይን ዝጠልቦ ክሳተፍ እየ ናይ ምባል ባህሊ ኣብ ኩሉ ከም ዘሎ እዩ ዘርእየካ ማለት እዩ። ስለዚ በዚ ኣጋጣሚ ከዓ ርሑስ 24 ጉንበት ንመላእ ኤርትራ፣ ሓይልታት ምክልኻል ኤርትራ፣ ንህዝቢ ኤርትራ፣ እብል ማለት እዩ። ውሕስነት ሰላም ብመኸተ ኣብ ትሕቲ ዝብል ቴማ ዝካየድ ዘሎ መበል 33 ጽምብል በዓል ናጽነት ኤርትራ እምበኣር፣ ሎሚ እውን በዞም ተላኢኾም ዘየሕፍሩ፣ ዝሓዝዎ ከይፈጸሙ ዘይተርፉ፣ ኣብ ኩሉ ቅድሚ ሃገር ዝሓልፉ ደቂ ህዝቢ ደሚቑን ማዕሪጉን ክጽምበል ምዃኑ ዘጠራጥር ኣይኮነን። ርሑስ ቅንያት በዓል ናጽነት ንመላእ ህዝቢ ኤርትራን ጅግና ሓይልታት ምክልኻልን። ውሕስነት ሰላም ብመኸተ። ደበና ንበሎስ ዘይበሉ ዶ ኮይኖም፣ ግራት ብራሃጽካ ክጸግብ ኣብ ማዕዶ። ሃረመይ፣ ሃረመይ፣ ፍሽኽታኻ ጽራ ሰማይ ኮይኑ፣ ሃረመይ፣ ዕውር ዘመን ምስ ተኸፍተ ዓይኑ። ሃረመይ፣ ፍሽኽታኻ ጽራ ሰማይ ኮይኑ፣ ሃረመይ፣ ዕውር ዘመን ምስ ተኸፍተ ዓይኑ። ሃረም ብዓሻ ድሙቕ ኣብነት ዓለም፣ ኣብነት ዓለም። ኣኻ ሃረም ብዓሻ ድሙቕ ኣብነት ዓለም፣ ኣብነት ዓለም። ተወንዛፊ ሰላም ቅያታትካ ዝደጋግም ሃረመይ፣ ተጓዘ መንበሳ ምስጋና እንዳኣሉ ሃረም ንኽብለካ። ክቡራት ተዓዘብትና፣ ንሎሚ ዘደላናዮ ትሕዝቶ መደብ ዋልታ ሚኒስትሪ ምክልኻል ከምዚ ዝተዓዘብኩሞ እዩ ነይሩ። ኣብ ቀጻሊ ክልተ ሰሙናዊ ብዝተፈላለዩ ትሕዝቶታት እዩ ክኸውን ምርኻብና። ክሳብ ሽዑ ኣብ ዘለኹሞ ሰላም ጥዕናን እንዳተመነና፣ ደጊምና ደጋጊምና ንመላእ ህዝቢ ኤርትራን ሓይልታት ምክልኻሉን እንቋዕ ናብ መበል 33 ዓመት በዓል ናጽነትና ኣብጽሓና እንዳበልና፣ መደብና ኣብዚ ተዛዚሙ ኣሎ። ብናይ ሎሚ ዓመት ቴማ ውሕስነት ሰላም ብመኸተ እንዳበልና መደብና ክንዛዝም ኢና። ደሓን ቀንዩ።